እዙይ ድምጽ ራዲዮ ኤረና ዕለታዊ ዜና ሃገራዊ ባንኪ ኢትዮጵያ ኣብ ሰሜናዊ ክፋል ሃገር ጨናፍር ዘለወን ኩለን ባንክታት ኣገልግሎት መሃብ ክጅምራ ትእዛዝ ኣመሓላሊፉ። ብፍላይ ኣብተን ፌደራላዊ ሰራዊት ኢትዮጵያ ዝቆጻጸረን ከተማታት ዝርከባ ባንክታት ኦዲት ገይረን ስሩዕ ስርሐን ክጅምራ እቲ ሃገራዊ ባንክ ወሲኑ። እቲ ትእዛዛትን መምርሒ ስራሕን ኣቐዲሙ ከም ዝተዋህበ ዝገልጽ ሃገራዊ ባንኪ ኢትዮጵያ ባንክታት ስሩዕ ናይ ምቕማጥን ለቓሕን ኣገልግሎት ጥራይ ዘይኮነ ኣቐዲመን ኣለቂሐኖ ዝጸንሐ ገንዘብ እውን ኣታዊ ክገብራ ክጅምራ ከም ዘለወን ተሓሳሲቡ። ኣብቲ ኣገልግሎት ቴሌፎንን ኤሌክትሪክን ዝጀመረ ከባቢታት ኣምሓራን ዓፈርን ድሮ ስርሐን ዝጀመራ ባንክታት ኣብ ትግራይ ዝርከብ ጨናፍራትን ግና ዛጊት ከም ዘይከፈታ ይግለጽ። ብሰንኪ ኩናት ሓድሕድ ኣገልግሎታትን ኣቋሪፀን ዝጸንሓ ንግዳውያን ባንክታት ኢትዮጵያ ኣብ ሰሜናዊ ክፋልቲ ሃገር ጥራይ ልዕሊ 300 ጨናፍር ኣለወን። እዘን ጨናፍራት ባንክ ኣገልግሎታትን ካብ ዜሮ ይጅምራ ስለ ዘለዋ ምስቲ ገንዘብ ናይ ምውፃእ ዘሎ ዓብ ጠለብ ዋሕዲ ባጤራ ከጋጥመን ምዃኑ ተንተንቲ ቁጠባት ሃገር ገሊጾም። ልዕሊ 135 ጨናፍር ዘለዎ ላየን ኢንተርናሽናል ባንክ ብፍላይ ከባቢታት ትግራይ ልዑል ምንቅስቓስ ንግድን ቁጠባን ስለ ዝነበረ ነቲ ጠለብ ንምምላእ ደገፍ ሃገራዊ ባንክ የድልዩ ድሕሪ ምባል ናይ ዝዓነዉ ፋብሪካታትን ዓበይቲ ናይ ቁጠባ ትካላትን እኹል መጽናዕቲ ከይተኻየደ ናይ ለቓሕን ምእካብ ዕዳን መስርሕ ምጅማር ኣጸጋሚ እዩ ክብል ፕሬዚደንት ባንክ ዳንኤል ተኸስተ ገሊጹ። ሃገራዊ ባንኪ ኢትዮጵያ መግለጺኡ ኩለን ባንክታት መማይት ኮሚቴ ብምቋም ምስ ዝምልከተን ሚኒስትርታት ብቐጥታ ክራኸባን ኣውሓስቲ ዘተ ንሰላም መሪጾሞ ዘለዎ ሓይሊ ዕማም በፂሕዎ ንዘሎ ምዕባለታት ብቐረባ ክከታተሉን ኣዘኻኺሩ። ወታደራዊ ዕልዋ ሱዳን ኣብቂዑ ሲቪላዊ ጊዜያዊ መንግስቲ ዝምስረተሉ ስምምዕ ጽባሕ ሶኒ 5 ታሕሳስ ብወግዒ ክፍረም ምዃኑ ካብቲ ሃገር ዝተፈነወ ዜና ኣመልኪቱ። ጀነራል ዓብዱልፈታሕ አልቡርሃንን ምኽትሉ መሐመድ ሓምዳን ዳግሎን ብሓባር ኣብ ዘውፅዎ መግለጺ ምስ ሓይሊ ንናጽነትን ለውጥን ከካይድዎ ዝጸንሑ ዘተ ግብራዊ ክኸውን ወግዓዊ ፊርማኦም ከንብሩ ከም ዝተሰማምዑ ሓቢሮም። ብተዓዛብነት ሕብረት ኤሮጳ ዝተኻየደ ዘተ ቅድሚ ሳለስቲ ኣብ ዝተዛዘመሉ ሓይልን ናጽነትን ለውጥን ብወገኑ ብዛህቦ መግለጺ ወተሃደራዊ ሓይሊ ስልጣኑ ረኪቡ ጊዜያዊ መንግስቲ ንኽትከል ኣብ ዝብል ዛዕባ ዘተኮረ ዝርርብ ብዓወት ስለ ዝተዛዘመ ፊርማና ነንብረሉ እዋን ኣኺሉ ኢሉ። ኣብቲ ዘተ ቀንዲ መሓንቆ ኮይኖም ዝጸንሑ ከም ፍትሒ ንዝተበደሉ ምትዕራይ ሓይልታት ጸጥታ ምፍታሕ ዕጥቂ ናይቲ ዝወደቐ ስርዓት ዝኣመሰሉ ጉዳያት ኣብ መዕለቢ ክበጽሑ ተኸታታሊ ዝረርብ ከካይዱ ኣብ ስምምዕ ከም ዝተበጽሐ ብኽልቲኦም ወገናት ኣብ ዝወፀ መግለጺ ተመልኪቱ። ብሓይሊ ብረት ስልጣን ሒዙ ዘሎ መንግስቲ ሱዳን እቲ ስምምዕ ድሕሪ ምፍራሙ ድሕሪ ሒደት ሳምንታት ስልጣኑ ጠቕሊሉ ከረክብ ከም ዝኾነ ገሊጹ። ብኻልእ ወገን ሓይልን ናጽነትን ለውጥን ምስ ካልኦት ንኣሽቱ ውድባትን ማሕበራትን ከካይዶ ወጢኑ ዝነበረ ኣኼባ ከም ዝሰረዞ ማዕከናት ዜና ሱዳን ገሊጸን። ኤፍሲሲ ካብቲ ኣብ መንበር ገዛ ኣምባሳደር ስዑድ ዓረብ ኣብ ሱዳን ክካየድ ተወጢኑ ዝነበረ ኣኼባ ዝበኾረሉ ቐንዲ ምኽንያት ብሚኒሚናዊ ዝምራሕ ውድብ ንዓና ከየፍለጠ ኣቐዲሞም ዘይተዓደሙ ሓይልታት ክመፁ ስለ ዘፍቀደ እዩ ብምባል መግለጺ ይውፅዮ። እቲ ወታደራዊ ጉጅለ ስልጣን ብሓይሊ ብረት ካብ ዝሓዘሉ እዋን ተቃውሞኡ ዘየቋረፀ ህዝቢ ሱዳን ኣብ ልዕሊ እቲ ጉጅለ እምነት ከም ዘይብሉ ብተደጋጋሚ ክገልጽ ጸኒሑ እዩ። ፕሬዚደንት ኬንያ ዊልያም ሩቶ ወግዓዊ ናይ ስራሕ ምብጻሕን ምፍጻም ናብ ደቡብ ሱዳን ኣትዩ። ዊልያም ሩቶ ብቐዳም 3 ታሕሳስ ንግሆ ኣብ ከተማ ጁባ ብዝኣተወሉ ብፕሬዚደንት ሳልቫኪር ማያርዲት ዝተዓጀበ ወግዓዊ ናይ ኣቀባብላ ስነ ስርዓት ተኻይዱሉ። ክልቲኦም ፕሬዚደንታት ብዛዕባ እቲ ኣብ መደብ ዘሎ ንመላእ ሃገራት ቀርኒ ኣፍሪቃ ዘራኽብ ትሕተ ቅርጺ ክዝትዩ ትጽቢት ከም ዝግበር ካብ ከተማ ጁባ ዝተመሓላለፈ ዜና ኣመልኪቱ። እቲ ብላብሰት ኮሪደር ፕሮግራም ዝፍለጥ መደብ ኣብ መፈለምትኡ ኣብ መንጎ ኬንያ ኢትዮጵያን ደቡብ ሱዳንን ዕንቅፋት ዘይብሉ መስመር ንምኽፋት ዝዓለመ ኮይኑ ናይ ሰብን ንብረትን መጓዓዝያ ኣገልግሎት ክህብ ትጽቢት ዝግበረሉ። እቲ መደብ ዕውት እንተደኣ ኮይኑ 160 ሚልዮን ዝግመት ህዝቢ እቲ ከባቢ ተረባሐ ክኸውን እዩ። ፕሬዚደንት ሩቶ ስልጣን ካብ ዝሕዝ ናብ ደቡብ ሱዳን ክገይሽ እዚ ናይ ፈለማ ጊዜ እዩ። ክብራት ሰማዕትና ዜና ብዝተፈጺሙሎ Radio Erna
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።